سلام كمي قانيكم كبرات تخطاتلت ذا channel لومي بزعبا حدا نخلاتنا زقاطمنا ግን ደማ ንሰላምና ዝዘርግ ነገር ክንዘራረብ ኢና ንሱ ደማ ወረሰብ እዩ ዝኾነ ሰብ ኣብ ህይወቱ ካብ ወረሰብ ነፃ ኮይኑ ኣይፈልጥን ንስኻ ጥራሕ ኮንካን ብዛዕባኻ ዝውረ እቶም ዝዓበዩ መራሕቲ ዕውታት ሰባት ዋላ እቶም ቅዱሳት ዝበሃሉ ሰባት እውን ሰባት ክዛረብሎም ፀኒሖም እዮም እቲ ሕቶ ንምንታይ ይዛረቡ ዘይኾነስ ብዛዕባኻ ክውረ ከሎ ንስኻ ከመይ ትኸውን ዝብል እዩ ብዙሕ ግዜ ሓድሽ ነገር ክንጅምር ከለና ወይ ከዓ ክንዕወት ከለና እንተይሉ እውን ዝተፈለየ መንገዲ ክንክተል ከለና ሰባት ክዛረቡ ንሰምዕ ገሊኦም ብሓቂ ስለ ዝሓሊልካ የተባብዑኻ ገሊኦም ድማ ስምካ የፅልሙኻ ወይ ድማ ዕንቅፋት ይኾኑኻ ኣብቲ እዋን እቲ ዝመፀና ቀዳማይ ስምዒት እንታይ እዩ ርእስና ንምክልኻል ምፍታን ንሰባት ንምእማን ምፅዓር ወይ ድማ ብዘረኦም ተሳዒርና ዝጀመርናዮ ምቁራፅ እዚ ስምዒት እዚ ንኹላትና ዘጋጥመና እዩ ሓደ ሰብ ሕማቅ ነገር ክዛረብ ከሎ ንምንታይ ከምዚ ይብለኒ ኢልካ ምጭናቕ ሰላም መስኣን ባህርያዊ እዩ ግን እቲ ቃልሲ እዚ ንዓኻ ድዩ ዝጠቅም ወይ ከዓ ንዓቶም ግን ሓደ ሓቂ ክነግረካ ሰብ ንዓኻ ንክዛረብ ፍቃድ ኣየድልዮን እዩ ሰባት ክዛረቡ እዮም ምክንያቱ ክዛረቡ ስለ ዝኽእሉ ጥራሕ ልክዕ ከምቲ ንፋስ ዝነፍስ ፀሓይ ድማ ትበርቕ ሰባት ድማ ይዛረቡ እዚ ተፈጥሯዊ ተግባሮም እዩ እቲ ምስጢር ግን ኣብቲ ንሳቶም ዝብልዎ ዘይኮነስ ኣብቲ ንስኻ ትህቦ ምላሽ እዩ በልሕቲ ወይ ከዓ ለባማት ዝበሃሉ ሰባት ንኹሉ ዝተብሃለ ነገር መልስ ይህቡን ሓደ ፀርፊ ወይ ከዓ ወረ እንተ ተደብሪካ ንስኻ እንተ ዘይተቀበልካዮ እቲ ፀርፊ ምስመን ይስተርፍ ልክዕ እዩ ምስቲ ዝተዛረበ ይስተርፍ ኣብዛ ቪድዮ እዚኣ ንምንታይ ሰባት ክዛረቡ ከለና ክንገድፎም ከም ዘለና ብዘረባ ሰብ ከይተሰነፍና ከመይ ጌርና ዕላማና ክነሳኽዕ ከም እንኽእል 5 ወሰንቲ ነጥብታት ክንርኢና እዞም ነጥብታት ንመንነትካ ዘሃንፁ ናይ ኣእምሮኻ ሰላም ዝህቡ እዮም እታ መወዳእታ ዘላ ነጥብ ድማ እቶም ብሉፃት ዝበሃሉ ሰባት ንስቕታ ከመይ ከም ዝጥቀምሉ ብሰፊሑ ትነግር እያ ስለዚ ውሱን ደቃይቕ ሃቡን እሞ ሳዕ መወዳእታ ምስ ኣይፅንሑም ናብታ ዋና ነጥብ ቀድሚ ምእታወይ ግን ነዛ ቪድዮ ላይክ ምግባር ኣይትረስዑን ሓድሽቲ እንትኾንኩም ድማ ሰብስክራይብ ግበሩ ናብታ ቀዳመይትን ዝዓበየት ሚስጥር ክንሓልፍ ዘረባ ሰብ ነፀብራቐ መንነቶም እዩ ሓደ ሰብ ብዛዕባኻ ሕማቅ ነገር ክዛረብ ከሎ እቲ ዘረባ ብዛዕባኻ ዘይኾነስ ብዛዕባ ውሽጣዊ መንነቶም ይዛረቡ ዘለዉ ሓደ ሕጉስ ወይ ከዓ ሰላም ዘለዎ ሰብ ግዚኡ ሰባት ንምሕማይ ወይ ከዓ ንምንኣስ የጥፍን ንሰባት ዘናኣስን ስም ዘፀልምን ሰብ ግን ኣብ ውሽጡ ናይ ትሕትና ስምዒት ወይ ድማ ዘይተዓርቁ ቃንዛታት ዘለዎ ሰብ እዩ ንሳቶም ንዓኻ ብምንኣስ ንርእሶም ልዕል ከብሉ ዝፍትኑ ሰባት እዮም ስለዚ ሓደ ሰብ ኣይትረብሕን ኢኻ ወይ ከዓ ኣይትኽእልን ኢኻ ክብለካ ከሎም ንዓኻ ዓቕሚ ከም ዘይብልካ ዘይኾነስ ንሱ ባዕሉ ብኸምኡ ዓይነት ዓይኒ ንዓለም ስለ ዝርያ እዩ ነዚ ሓቂ እዚ ምስ ተረዳእኻዮ ሰባት ክዛረቡካ ከሎም ምቁጣዕ ተሓድጎለካ ማለት እዩ ብተቃራኒኡ ኣብ ክንዲ ተሓርቕ እዚ ሰብ እዚ ክንደየና እዩ ኣብ ውሽጡ ፀገም እንተሃለዎ ከም ዝዛረብ ዘሎ ኢልካ ክትድንቅፀሉ ኢኻ ትጅምር ሓደ ሰብ ዕንበባ ሒዙ እንተመፂኡ ጥራሕ እዩ ዕንበባ ክበካ ዝኽእል ሕርቃኑ ሒዙ እንተመፂኡ እውን ብተመሳሳሉ ሕርቃኑ ኣራጊፉ እዩ ዝኸይድ ሰባት ካብቲ ኣብ ውሽጦም ዘሎ ሃፍቲ እዮም ክህቡካ ዝኽእሉ ስለዚ ቃል ሰባት ሓቂ ኢልካ ይትቀበሎ ሓደ ሰብ ከቋሽሸካ ተሎ ኣይትቆሽሽን ሓደ ሰብ ስለ ዘነኣሰካ ድማ ንኡስ ኣይትኸውንን ቃላቶም ነፀብራቕ ናይታ ውሽጦም ዘሎ ፀልማት እዩ ካብ ሎሚ ጀሚርካ ሰባት ክዛረቡካ ከለዎ ከም ነፀብራቆም ራእዮም ንሳቶም ንክዛረቡ ግደፎም ንስኻ ግን ውሽጥኻን ዋጋኻን ፈሊጥካ ስራሕካ ቀፅል ዘረብኦም ንዓኻ ክትንክፍ ዝኽእል ንስኻ ቦታ ምስ እትህቦምን ክትምክቶ ምስ እትፈትን ጥራሕ እዩ ስቂልካ እንተ ሓሊፍካ እቲ ፀርፊ ምስኦም እዩ ዝተርፍ እዛ እታ ዝዓበየት ቀዳመይቲ ሚስጥር እያ ሕዚ ናብታ ካልእትን ወሳነይቲ ሚስጥር ድማ ክሕልፈካ ናብታ ካልእቲ ሚስጥር ክንሓልፍ ከለና ስቕታ ሓይሊ እዩ ብዙሕ ግዜ ሰባት ብዛዕባኻ ክዛረቡ ከለዉ ወይ ከዓ ክፀርፉካ ከለዉ ሓደ ዝደልይዎ ነገር ኣሎ ንሱ ድማ ምላሽካ ወይ ከዓ ሪኣክሽንካ እዩ ንሳቶም ክትሓርቕ ክትጭነቕ ክትከላኸል ክትፍትን ተለኻ ወይ ድማ ምስኣቶም ክትበኣስ እዮም ዝደልዩ ምላሽ ምስ እትህቦም ድማ ንዓኻ ንምቁፅፃር ዘለዎም ትምኒት ይሳኽዐሎም ኣሎ ማለት እዩ ንዘይረብሕ ዘረባ መልሲ ምሃብ ማለት ነቲ ዘረባ ክቡር ቦታ ሂብካዮ ኣለኻ ማለት እዩ ሰባት ፀርፊ ወይ ከዓ ወረ ክድብሩ ኢልካ ከለዉ ንሳቶም ዝደልይዎ ቆላሕታ ወይ ከዓ ኣቴንሽን ትህቦም እንተሃሊኻ ንዓኻ ከም ባርያ ስምዒቶም ይጥቀሙካ ኣለዉ ማለት እዩ በልሕቲ ሰባት ግን ንኹሉ ፀርፊ መልሲ ይህቡን እዮም ስቕታ ንዓያሹ ዝወሃበ ዝበለፀ መልሲ ከም ዝበሃል ንስኻ ስቕ ብምባልካ ንዓኻ ዝትንክፍ ነገር ከም ዘየለ ተርእዮም ኣለኻ ማለት እዩ
ናትካ ስቕታ ንዓዓቶም ዘረባኹም ናባይ ኣይበፅሕን ዝብል ተሪርን ሓያል መልእኽትን የመሓላልፈሎም ከም ዘሎ ክትርዳእ ኣለካ። እዚ ድማ ንዓዓቶም ኣዝዩ ዘቁጥዖ ምክንያቱ እቲ ንዓኻ ንምርባሽ ኢሎም ዝፈነዎ ከቢድ ቃል ተመሊሱ ናብ ሰዋንኡ ክዓርፍ ስለዝርይዎ ሓደ ሰብ ሓሶት ወይ ወረ ክነዝሕ ከሎ ንስኻ ብስቕታ ስራሕኻ ምስ እትቕፅል እቲ ወረ በዕሉ ይሃስስ ኣሎ ማለት እዩ። ስቕታ ድኽመት ዘይኮነስ ናይ በሊሕ ሰብ ርእሰ ምትእምማን እዩ። ሰባት ንዓኻ ክርብሹኻ ኢሎም ቃላት ክድብሩ ከለው ንስኻ ግን ርግእ ኢልካ ምስ እትሓልፎም እቲ ክብረትን ግርማን ናትካ ኮይኑ ይተርፍ ማለት እዩ። ካብ ሎሚ ጀሚርካ ንኹሉ ወረ መልሳ ይተኻብ ግዘኻ ኣብ ዘይረብሕ ክርክር ይተውዕሎ። ስቕታ ካብ ሽሕ ቃላት ንላዕሊ ዓዊሉ ዝስምዓ ጠንካራ ነገር እዩ። ንሰባት ንኽዛረቡ ግደፎም፣ ንስኻ ግን ብስቕታ ሰዓሮም። ብስቕታ ዝስዕር ሰብ ንስምዒቱ ዝግዛእ ንጉስ ጥራሕ እዩ። እዚ ኣያበሉ እታ ካልእቲ ብልፅቲ ሚስጥር። ሕዚ ድማ ናብታ ሰልሰይቲ ወሳኒት ሚስጥር ከስግረኩም። ናብታ ሰልሰይቲ ሚስጥር ክንሓልፍ ዓወትካ በዕሉ ይዛረብ። ብዙሕ ግዜ ሰባት ኣይትኽእልን ኢኻ ወይ ከዓ ኣይክሳኻዕኒ እናበሉ ክዛረቡ ከለዉ ንሕና ነቲ ሓሳቦም ንምቕያር ብቃላት ክንከራኸር ንፍትን። ንሳቶም ብዛዕባ ድኽመትካ ክዛረቡ ከለዉ ንስኻ ብዛዕባ ዓቕምኻ ክትገልጽ ትፍትን። ግን ሓደ ሓቂ ክነግረኩም ንዓያሱ ብቃላት ከተርድኦም ኣይትኽእልን ኢኻ። ዝበለጸ መልሲ ተግባር እዩ። ሰባት ክዛረቡ ከለዉ ንስኻ ግዜኻ ንምክልኻል ኣይታጥፈዮ። የግዳስ ንግዜኻ ኣብ ስራሕኻ ናብ ዕላማኻ ነውዕሎ። ቃላት ንፋስ እዮም፣ ተግባር ግን ካብ ከውሒት ዝጸንዐ ጥንኩር እዩ። እቲ ዝበለጸ ሕነ ምፍዳይ ሕነ ዘይምፍዳይ እዩ። እቲ ዝዓበየ ዓወት ብተግባር ምምጻእ እዩ። ሰባት ስምካ ንምጽላም ክሰርሑ ከለዉ ንስኻ ድማ ስምካ ብስራሕኻ ንኽጽዋዕ ግበር። ጽባሕ ውጽኢት መሰምጽኻ እቶም ክዛረቡ ዝውዕሉ ሰባት መልሲ ስኢኖም ከድንቑኻ እዮም። ዓወትካ ካብ ሽሕ ቃላት ንላዕሊ ዓዊሉ ክዛረብ ክጅምር እዩ። ሓደ ዕውት ሰብ ንዘጋጠሞ ጸርፊ መልሲ ክህብ ግዜ ይብሉን፣ ምክንያቱ ኣቓልቡ ኩሉ ኣብቲ ዝቕጽል ዓወት ስለ ዝኾነ እዩ። ሰባት ንኽዛረቡ ግደፎም፣ ንስኻ ግን ውጽኢትካ መዘራረቢኦም ንክኸውን ስራሕ። ዓወትካ ምስ መጸ እቲ ወረ ባዕሉ ይሃስስ። ካብ ሎሚ ጀሚርካ ኣቓልቦኻ ኣብ ስራሕካ ጥራሕ ክወሮ። ሰባት ብዛዕባኻ ክዛረቡ ከለዉ ንስኻ ዝያዳ ንምዕባይ ተጠቐመሉ። ንዘረብኦም ከም መደያይብ ወንበር ከም መውደቂ ክትወስዶ የብልካን። በልሕቲ ሰባት እቲ ብተግባር ዘምጽዎ ውጽኢት ንዓለም መልእኽቲ ንክሕልፍ ይሰድዎ። እዚ እዩ እታ ሳልሰይቲ ሚስጥር። ሕዚ ድማ ናብታ ርብዒትን ንኣይምሮኻ ሰላም ክህበካ ዝኽእል ዓብዪ ሚስጥር ክሕልፈካ። ናብታ ርብዒት ሚስጥር ክንሓልፍ ንኹሉ ሰብ ክትሕጉስ ኣይትሞክር። ብዙሓት ሰባት ብዛዕባ ወረሰብ ዝጭነቁም ብኹሉ ሰብ ተቐባልነት ክህልዎም ስለ ዝደልዩ እዮም። ግን ሓደ ሓቂ ክነግረኩም ወርቂ እንተኾነ እውን ብልጭልጭ ክብል ተሎ ዓይኒ ይሕምም ኢሉ ዝሓሚ ሰብ ኣይሰኣንን እዩ። ንኹሉ ሰብ ክትሕጉስ ምፍታን ድማ ናይ ውድቀት መንገዲ እዩ። ሓደ ነገር ክትግብር ከለካ ዝድግፈካ ከም ዘሎ ኮይኑ ብዘይ ምንም ምክንያት ዝጸልእካ እውን ከም ዘሎ ክትፈልጥ ኣለካ። እዚ ናይ ህይወት ክፋል እዩ። ስለዚ ኩሉ ሰብ ጽቡቕ ንክዛረበልካ ምጽባይ ንባዕሉ ዓብዪ ጌጋ እዩ። ህይወትካ ናትካ እያ። ሰባት ስለዚ ተዛረቡ መንገዲ ህይወትካ ትቕይር ትኾንካ ተላኣኽቲ ሰባት ትኸውን ኣለኻ ማለት እዩ። ሎሚ ሰባት ጽቡቕ ንክዛረቡ ኢልካ ሓደ ነገር እንተጌርካ ጽባሕ ድማ ካልእ ስለ ዝደለዩ ክትቅየር ትግደድ ኣለኻ ማለት እዩ። ኣብ መወዳእታ መንነትካ ትስእኖ። በልሕቲ ሰባት ንመንነቶም እዮም ዝቕድሙ። ሰባት ክዛረቡ ከለዉ እዚ ሰብ እዚ ክዛረብህ መሰሉ እዩ፣ ኣነ ግን መንነተይን ስራሕን ናተይ እዩ ኢልካ ክትሓስብ ኣለካ። ንኹሉ ሰብ ክትሕጉስ ካብ ምፍታን ንርእስኻን ንዕላማኻን እሙን ክትከውን ኣለካ። ሰባት ባህ ዘበሎም ንክዛረቡ መሰሎም ምዃኑ ተቐበሎም። ካብ ሎሚ ጀሚርካ ካብቲ ሰባት እንታይ ይብሉ ንዝብል ፍርሒ ሓራ ክትወፅእ ኣለካ። ሰባት ክዛረቡ ጀሚሮም ማለት ሓድሽ ነገር ትገብር ከም ዘለኻ ምልክት ምዃኑ ክትፈልጥ ኣለካ። እቶም ዘይሰርሑ ሰባት ጥራሕ እዮም ብዛዕባኻ ዝዛረቡ። ንሰባት ንክዛረቡ ግደፎም፣ ንስኻ ግን ብነጻነት ጉዕዞኻ ቕጽል። ናብታ ሓምሸይትን ዝዓበየት ሚስጥር በፂሕና ኣለና። ግዜኻን ዓቕምኻን ዓቅብ። ሓደ ሓቂ ክነግረካ ኣብዚ ዓለም ዘሎ እቲ ዝዓበየ ዓቕሚ ገንዘብ ኣይኮነን፣ የግዳስ ዓቕምኻ እዩ። ብዛዕባ ሰባት ክትሓስብ ክትከራኸር ወይ ከዓ ክትጭነቕ ከለኻ እቲ ንዕቤትካን ንስራሕኻን ክውዕል ዝግብኦ ዓቕሚ ተባኽኖ ከም ዘለኻ ክትፈልጥ ኣለካ። በልሕቲ ሰባት ንመን ግዜ ከም ዝህቡን ኣብ ምንታይ ዓቕሞም ከም ዘውዕሉ ይመርጹ እዮም። ዘይረብሕ ዘረባ ሰብ ኣብ ኣይምሮኻ ቦታ ክሕዝ እንተፈቒድካሉ እቲ ሰብ ብነፃነት ኣብ ውሽጥኻ ክነብር ትፈቕደሉ ከም ዘለኻ ክትፈልጥ ኣለካ። ንምንታይ ኢኻ ንዘይረብሕ ሰብ ኣብ ኣይምሮኻ ቦታ ትህቦ ዘለኻ? ኩሉ ዝተብሃለ ነገር ክትሰምዕ የብልካን። ክትሰምዕ ከለኻ ዓቕምኻ ትህብ ኣለኻ ማለት እዩ።
ክትመልስ ከለኻ ድማ ዝያዳ ዓቕምኻ ተጥፍእ ኣለኻ ማለት እዩ ሓያላት ዝጥቀምሉ ሜላ ክትጥቀም ኣለካ ሴሌክቲቭ ሂሪንግ ወይ ከዓ ዝጠቕሙ ጥራሕ ምስማዕ ንኹሉ ሕማቕ ወረ ኢግኖር ምግባር ክትለምድ ኣለካ ዘረባ ሰብ ከም ጽላሎት እዩ ፀሓይ ክትጠፍእ ተላ ብኡ ኣቢሉ ዝጠፍእ ንስኻ ግን ብርሃንካ ኣብ ስራሕኻን ዕላማኻን ግወሮ ዓቕምኻ ንባዕልኻ ንምህናፅ እንተተጠቒምካሉ ንሰባት ክትምልሰሎም ኣየድልየካን እዩ ዓወትካ ባዕሉ መልሲ ክኸውን እዩ ዓቕምኻ ዓቅቦ ምክንያቱ እቲ ዓቕሚ ነቲ ንመጻእክቲ ሃንጾ ተሊምካዮ ዘለኻ ዓብዪ ስራሕ መሳርሒ ምዃኑ ክትፈልጥ ኣለካ ካብ ሎሚ ጀሚርካ ንመን ግዜ ከም እትህብ ክትሓስብ ኣለካ ሰባት ክዛረቡ ከለዉ ንኽትከላኸሎም ኣይትፅዓር ንሳቶም ንኽዛረቡ ግደፎም ንስኻ ግን ዓቕምኻን ሰላምካን ሓሊኻ ጉዕዞኻ ቀጽል ርእሰ ተኣማንነት ዘለዎ ሰብ ብዘረባ ሰብ ኣይናወፅን እዩ ክቡራትን ፍትዋትን ተኸታተልቲ እዘን 5 ሚስጥራት እዚአን ኣብ ህይወትኩም ተግባራዊ እንተጌርኩመን ዘረባ ሰብ ንዓኹም መሳርሒ እምበር መብትእ ክኸውን ኣይኽእልን እዩ ህይወት ሓፂር እያ ስለዚ ኣብ ዘይረብሕ ወረ ግዜኻ ኣይተጥፍእ ካብዘን 5 ሚስጥራት ንዓኹም ዝያዳ ዘተባብዕትኩም ኣየነይቲ እያ ኣብ ኮሜንት ጻሓፉለይ ነዛ ቪድዮ እዚኣ ላይክ ምግባርን ንመሓዝትኩም ሼር ምግባር ኣይትረስዑ እስካዕ ሕዚ ስድራ ዛገዛ እንተዘይኮንኩም ድማ ሰብስክራይብ ምግባር ኣይትዘንጉ ኣብ ዝቕፅል ብኻልእ ቪድዮ እስካዕ ንመጽእ በብዘለኹም ሰናይ ተመነኹ